بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين، نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ ኩልኹም፣ السلام عليكم ورحمة الله وبركاته። ከመይ ሓዲርኩም? صباح الخير. Good morning። ስዊድን ከዓ god morgon። ከመይ ትኾኑ? እንሻላ ጽቡቕ ክትህሉ ተስፋ እገብር። أصبحنا وأصبح الملك لله والحمد لله ولا إله إلا الله والله أكبر ولا حول ولا قوة إلا بالله العلي العظيم። ኩሉ ብሓይሊ ረቢ እዩ፣ ኩሉ ብቁድራ ናይ ረቢ እዩ፣ ኩሉ ብድልየት ናይ ረቢ እዩ። ኩሉ ነገር ረቢ ዝበሎ እዩ ዝኸውን። رب العالمين إذا أراد أن يقول لشيء كن فيكون، كن فيكون። ድሕሪ ረቢ ኢልዎ ኩን ክኸውን እዩ። ረቢ ኣይትኸውን እንተኢልዎ ከዓ ኣይከውንን እዩ። ኣነ ኣብ ረቢ ብዙሕ ብጣዕሚ ሓይለኛ ዝኾነ እምነትን ትጽቢትን ኩሉ ግዜ ኣለኒ። ورب العالمين ከዓ ከዚሉኒ ኣይፈልጥን። ኩሉ ግዜ እንድሕር ብሓቂ ኮንካ፣ ኣብ ሓቂ ቦታ እንድሕር ኮንካ፣ رب العالمين ምሳኻ እዩ ዝኸውን። ስለዚ ሕጂ እውን ኣብ ቃልሲ ግዜ ኢና ዘለና። ኣነ ብወገነይ ከምዚ ጋዜጠኛ፣ እንታይ ብሎ ስዊድን፣ ፍሪላንስ ጋዜጠኛ ኮይኑ ምስ ሓንቲ ጋዜጣ ተቖጺሩ ዘይኮነሲ ብነጻነት ባዕሉ ዝሰርሕ ሰራሕተኛ ከምኡ ኣሎ። ኣነ ኸዓ፣ እንታይ እዩ ዝበሃል፣ ነጻ ተቓላሲት፣ ምስ ማንም ውድብ ዘየለኹ፣ ማንም ከይወደበኒ ባዕለይ ብናይ ረቢ ውድብ፣ ረቢ ወዲቡኒ። ኣብቲ ናይ ረቢ ውድብ፣ ታሕቲ ረቢ ዝበሎ ውድብ ኣብኡ እየ ኣነ ነጻ። ማንም ኣይውንነንን፣ ብማንም ፓርቲ ይኮንኩን፣ ብማንም ታእሽሙ ይኮንኩን። ፍሪ፣ በቃ ፍሪ። ድላየ ተዛሪበ ክሓድረሉ ዝኽእል እንታእሽሙ ፕላትፎርም እዩ ዘለኒ። ገፊሕ፣ ተደዊላ፣ ማለሽ። ገፊሕ ፕላትፎርም እዩ ዘለኒ። ሕጽር ዝበለ ምስ ታህዋኽ ስለ ዝኾነ፣ ዱዓ፣ الحمد لله الذي سخر لنا هذا وما كنا له مقرنين وإنا إلى ربنا لمنقلبون። ኩሉ ግዜ ንሕና እቲ ዲንና ምስ ኩሉ ተተሓዘ እዩ። ዝገርመኩም፣ ፖለቲካ ይፈሊ፣ መንገዲ ክትከይድ ከለኻ ይፈሊ፣ ክትመውት ከለኻ ይፈሊ፣ ኩሉ ኣብ ኩሉ እዩ ዝኣቱ፣ ኣብ ኩሉ كبيرة وصغيرة። እስላማይ ከምዚ እንድሕር ዘይርድኦ ኮይኑ ብጣዕሚ ዝሕዝን እዩ፣ ብጣዕሚ ዝሕዝን እዩ። ኣብ ኩሉ ነገር እዩ ዝኣቱ። ሓታ እዚኣ መንገዲ ንኸዳ ዘለና፣ ነዛ ማኪና ንጥቀመላ ዘለና ከይተረፈ፣ ወላ ብሽክለታ ድያ፣ ወላ ኣድጊ ዲኻ፣ ወላ ፈረስ ተጠቐም፣ ንዓ ከይተረፈ ዱዓ ግበረላ። ኣልሓምዱሊላህ፣ ንረቢ ተመስግን። الذي سخر لنا هذا፣ እዚ ረቢ ንዓና ኩሉ ዘቕለለልና መን ሂቡና? وما كنا له مقرنين። ኣይ፣ ካብ ወጻኢ እንድያ ትድውል ዘላ ኣይፈለጠትን ኣነ ቢዚ ምዃነይ። ኦኬ። ነቲ ረቢ ዝሃበና ሲ፣ وما كنا له مقرنين፣ ኣይንፈልጥን። ያኒ ብዘይ ረቢ ተሓገዝሲ ከመይ ጌርና ክንረኽቦ ኢና? وإنا إلى ربنا لمنقلبون። ድሕሪኣ ካብ ዝኾነ ቦታ ድማ ትዝክር እንታይ እዩ ኩሉ ግዜ? ንሕና ናብ ረቢ ክንምለስ ኢና፣ ክንመውት ኢና። ኣልሓምዱሊላህ፣ ሕጂ ሓንቲ መዓልቲ ረቢ ዕድል ሂቡና፣ ነዚኣ መዓልቲ እዚኣ ጽቡቕ ክንሰርሓላ፣ ረቢ ክነምስግነላ፣ ክንጥቀመላ ኢና ማለት እዩ። ኣብ ጉዳይ ከይኣተኹ፣ ኣብቲ ፌስቡክ ዘውርዶ ዘለኹ ነገራት ናይ ካልኦት ሰባት፣ ኣነ እቲ ኩሉ ዝዛረብዎ ኣይሕመሎን እየ። ናተይ ሓላፍነት ኣይኮነን ኩሉ ዝዛረብዎ፣ እቲ ቃል ዝጥቀምሉ ኣነ ኣይወስዶን እየ። ግን ኣብዚ እዋን እዚ ግን ቃልሲ ስለ ዝኾነ፣ ብዙሕ ትሕስዉ ኣለኹም፣ ትፈጥሩ ኣለኹም ስለ ዝበሃል ዘረባ ስለ ዝመጽእ ዘሎ፣ ክትሰምዕዎ ኣለኩም። ካብ ካልኦት ስምዕዎ፣ ዝበለጸ ማለት እዩ። ንክትሰምዑ ጥራይ መሚኹም ዘድልየኩም ውሰዱ፣ ዘየድልየኩም ከኣ ጓሓፍዎ። ምክንያቱ ኣነ ኩሉ ዝብልዎ ኣነ ኣይሕመሎን እየ። ግን ከውርድ እየ ብዙሕ ነገራት። ሕጂ ከውርድ እየ፣ ስምዕዎ። እዚ ሰዓት ከምዚ ውሪድኪ ፔጅኪ ከምዚ ተሓመልዮ ኣይሕመሎን እየ። ኣይ ማንም ሰብ ኣይሕመልን፣ ግን እቲ ዘድልየኒ ዘረባኡ ዘሎ ኣብቲ ውሽጢ ግን ክትሰምዕዎ ስለ ዝደለኹ እየ። ብሕልፊ ብህዝቢ ትግራይ ተመለከተ፣ በቲ ህዝቢን በቲ ወፅዓን በቲ ጨቆናን በቲ ዙልምን ዝግበር ዘሎ ዝዛረብዎ ዘለዉ ስምዕዎ፣ ናይ ግድን ትሰምዕዎ ኣለኩም። ምክንያቱ ቲቪ ኮፍ ኢልኩም እኮ ኩሉ ወረ ኒውስ ክትሰምዑ ኢኹም ትውዕሉ ኩልኹም። ኣንቱም ሓራም ሓላል ትብሉ ከማን ክትሰምዑ ኢኹም ትውዕሉ። መዓስ ኖ ኖ ኖ እዚኣ ኣይተስምዑና ንበይንና ክንሰምዕ ኢና፣ ኖ ኖ እቲ ሓንቲ ኣጽንሕዋ እንዳበልኩም ዲኹም ትሰምዑ? ኒውስ ኒውስ እዩ። ኸበር ኣኽባር ትሰምዑ፣ ኮፍ ኢልኩም ኣኽባር ትሰምዑ፣ ናይ ሕማቕን ናይ ጽቡቕን ናይ ዝኾነ ነገር ትሰምዑ ኢኹም። ስለዚ ኣብዚ ፔጅ ዝጥቀመሉ ዘለኹ ንሕጂ ንግዚኡ ኖርማል ግዜ ስለ ዘይኮና ዘለና፣ ኢመርጀንሲ ስለ ዝኾነ፣ በዚ ናይ ህዝቢ ትግራይ ዝብደቦ ዘሎ፣ በዚ ናይ ትማሊ መስጊድ ዝፈረሰ ኣይፈረሰን ኢልኩም ሕጂ እንታይ ሽሙ ትገብሩ ዘለኹም፣ ኣበይ ኣረጋጊጽኪ ኢኺ ኣውሪድክዮ ዝበልኩም ሰባት ስምዕዎ፣ ካብቶም ካልኦት ሰባት ስምዕዎ እሞ ንስኻትኩም ከኣ ስጋብ ተረጋግጹ ከምቲ ዝበልኩኹም ደዊልኩም ስጋብ ተረጋግጹ ተጸበዩ። ርግጸኛ ምስ ኮነ ሽዑ ተዛረቡ። ንሕና ከኣ ኣብዚ ርግጸኛ ኢና ዝበልናዮ ድማ ክንዛረብ ኢና። ድሕሪኡ ሓንቲ ከዘኻኽረኩም ዝደሊ፣ ኣነ ድሕሪ እዚ ኩሉ ቃልሲ ዝሓሊፉ ይሕለፈሉ እሞ እዚ ህዝቢ ይውጻእ እሞ ካብ ዘለዎ ሽግር፣ እንድሕር ሓሶት ጌጋ ተረኺቡ ኣብዚ ጉዳይ ዝግበር ዘሎ ተፈሊጠ፣ ኣነ መጀመርታ ወፅየ፣ ኣንቱም ህዝቢ፣ እዚኣ እዚኣ ዝነበረት ሓሶት እያ ነይራ። ነቶም ሓሰውቲ ከይተረፈ ሱቕ ዝብለሎም ከይመስለኩም። ኣይብለሎምን እየ። ኣነ እዚ መርገፀ እዩ ኩሉ ግዜ። ኣነ ምስቲ ምስቲ ኣይከውንን እየ። ወላ እዚ ህዝቢ እዚ፣ ወላ እዚ ውድብ እዚ ሕጂ ዝገብሮ ዘሎ እንድሕር ሓሶታት ጌጋታት ኣብዚ እዋን እዚ ኣይሽፈንን እኮ እዩ፣ ክወፅእ እዩ። ክወፅእ እዩ። መለስ ዝዝለሞ ዝነበረ ንህለ ሕጂ ይወፅእ ኣሎ ሓቂ ናቱ። ክንደይ ሰብ ብዛዕባኡ ይዛረብ ኣሎ። ክንደይ ሰብ፣ ክንደይ ሰብ፣ ክንደይ ሰብ። ንምንታይ? ገቢሩ እዩ። ነዚ ሃገር እዚ ገቢሩ 24 ሰዓት ከይዕረፈ። ከምኡ ከማነይ ዝፀዓረሉ ዝተዓበሉ የለን። እፎይ ከይበለ ይብል ነይሩ። ኣነ ይዝከረኒ። ሕጂስ ክወርድ እየ እሞ ንኢ ምስኪናይ ክዕርፍ እየ ይብል ነይሩ። ክዕርፍ እየ ይኣኽለኒ። ሕጂስ ክዕርፍ እየ ይብል ነይሩ። ከይዕረፈ ቀቲሎሞ ወላ ሞይቱ፣ العلم عند الله። እዛ ዓለም እዚኣ ገዲፍዋ ከይዱ። ጋና ኮፍ ኢሉ እፎይ ኢሉ ቡን ሰትዩ ከይዓረፈ። ምሽ ከምዚ ናይ ሕጂ፣ ሙሉእ መዓልቲ ከም ናይ ፋሽን ሾው ዝገብራ ደቂ ኣንስትዮ ስእሊ ክሰኣል ዝውዕለልና። እ? ወደሓር ከ እስኻትኩም ትብሉ እሱ እዩ ዝሕሸና? ኣንቱም እሱ እዩ ዝሕሸና ትብሉ? እዚ ቀታሊ ህዝብኹም፣ እዚ ደብዳቢ ህዝብኹም ከመይ ገይሩ እዩ እቲ ልብኹም ኣኽኢልኩም ኣይፈልጥን ኣነ። ስለዚ እዚ እዩ ዝመስል ናይዚ ሓበሬታ። እዚ ተውርድልና፣ እዚ ትፍጠርልና ትብሉ ተደሊኹም ከዓ ኣቲኹም ማንም ሰብ ዘግድደኩም የለን፣ ክትርእዩን ክትሰምዑን ኣይግድደኩምን እየ። የቐንዮ መን እዩ ድማ በክሪ፣ በክሪ ከመስግነካ። ጁንዳ፣ ጁንዳ ማለት እንታይ ማለት እዩ ኢልካ ዝገለጽካልና። ጁንዳ እንታይ ማለት ከም ዝገለጽካልና ነመስግነካ። ትማሊ ጁንዳ እንታይ፣ ኪዱ ኣብ ናይ በክሪ ኣቲኹም ስምዕዎ እንታይ ማለት እዩ ጁንዳ ማለት። ስቕ ኢልካ ካብ ተቐቢልካ ደድሕሪ ሰብ ምጽራፍ ስምዕዎ እንታይ ማለት እዩ። ብጣዕሚ ነመስግነካ፣ ምኽንያቱ፣ መን እዩ ጁንዳ ክበሃል ዝግብኦ ገሊጽካልና። እዚኣ ኣፍታ ናትካ ሰሚዐያ ስለ ዝኾንኩ፣ ከይመስገንኩ ኣይሓልፍን። ካልእ ሰብ እውን ብዙሕ ከመስግን ይደሊ፣ በስ፣ ግዜ ክንገብረሉ ኢና እንሻኣላ። ስለዚ እዚ እዩ ዝመስል፣ በዚ ሓበሬታ እዚ እዩ ዝመስል። እዚ ኣርእስቲ ጽሒፈዮ ዘለኹ ከዓኒ፣ ትዝ ኢሉኒ መድሓርሓሪ ዝበሃል ቀደም ኣብቲ ቃልሲ መድሓርሓሪ ዝበሃል ይጥቀምሉ ነይሮም። መድሓርሓሪ እንታይ ማለት እዩ? መድሓርሓሪ ክበሃል ከሎ ንሕና ኣብቲ ቤተሰብና ኣብ ክልተ ስለ ተመቐለ ከምቲ ኩሉ ግዜ ዝብለኩም በቲ ብሃይማኖታዊ ተተሓዘ በቲ ከ ኣብቲ ቃልሲ ዲፕሊ ኣትዩ ዝነበረ ክልተ ቤተሰብ። ሕጂ ዓባይ እያ ትዝክረኒ፣ ረቢ ይርሓመላ። ብጣዕሚ ኢማነኛ እያ፣ ብጣዕሚ ዲነኛ እያ። ማሻ ኣላህ፣ ወላ በዓል ኣደይ ኩለን ሰላተን ዲነን ቀጥ ዝበላ እየን። ኣብቲ ቃልሲ ግን ብሕልፊ ዓባየ ብጣዕሚ ኢንቮልቭ ነይርዋ። ኣብ ሱዳን ኮይና ነዚ ኩሉ መንእሰይ ኣኪባ ክተቕምጥ ከላ ነዚ ኩሉ ቃልሲ ደጋፊት እያ ነይራ። በቃ ብሓፂሩ ተቓላሲት ተጋዳሊት እያ ነይራ ከምቲ ዝበልኩኹም። ሕጂ ምስ ኣሕዋታ ቀንዲ ኣሕዋታ ብቃልሲ ዝኣክል ተባኢሳ እያ። ባእሲ ገይራ። ምንታይ መድሓርሓርቲ እዮም ዝበሃሉ ነይሮም፣ እቶም ዘይድግፉ። ከምዚ ሕጂ ንሪኦም ዘለና ሰባት፣ መስጊድ ዘይተሰገደልና ኢሎም ጥራይ ዝዛረቡ፣ ዘይተሰርሐልና ኢሎም ናይ ኣክሱም ዝዛረቡ ዘለዉ። ሕጂ መድሓርሓሪ ማለት እንታይ እዩ? ኣብቲ ቃልሲ ንድሕሪት ክብል ከሎ ማለት እዩ። ሕጂ፣ ንሳ ምስ ኣሕዋታ ከይተረፈ ተቐያይማ በቲ ቃልሲ ንሱ። ብዙሕ ቤተሰብ ተፈላለዩ። ድሓር ግን ተዓሪቑ እንድዩ። ወላ ምስ ሓለፈ እቲ ቃልሲ እውን ኣትዮም ዓዶም ወላ ሓንቲ ዝገበሮም ሰብ የለን። መድሓርሓርቲ ኮይኖም እሞ ቅድሚ ሕጂ ከምዚ ገይሮም ተባሂሉ ዝተንከፎም ሰብ የለን። ሓደ ካብ ቤተሰብና ተተንኪፉ ሰሚዐ ኣይፈልጥን ኣነ። ኣብቲ ቃልሲ ነይሮም ወላ ዘይደገፍቲ፣ እቶም ዘይደገፍቲ ተቃወምቲ ማለት እዩ። መድሓርሓሪ ማለት ተቃዋማይ ማለት እዩ ብሓፂሩ። ተቃወምቲ ነይሮም። ሕጂ ንሳቶም፣ እዚ ክገብሩ ከለዉ ሲ እቲ እንድሕር ኣብ ዓላማኻ ኣሚንካ፣ ተኣምነሉ ትኽክል እዩ ትብሎ እንድሕር ኮንካ፣ ናይ ግድን ምስ ብዙሕ ሰብ ኺላፍ ክገብረልካ ኣይትሰማማዕን። ብኣይዲዮሎጂ ስለ ዘይትሰማማዕ ኣይትራኸብን፣ ትፈላለ። እቲ ኣብቲ ዘራኸበካ ትራኸብ ማለት እዩ። ሕጂ ኣነ ኣስላማይ ስለ ዝኾንኳ፣ ኣስላማይ ሓወይ ስለ ዝኾንካ፣ ከምቲ ናተይ ኣተሓሳስባ ሕሰብ ትብለኒ እንድሕር ኮንካ ኣይቀበለካን እየ። ንምንታይ? ዓረብ እናህለዉ ንባዕሎም ብዓረብኛ እንድሕር ኮይኑ፣ ናይ ዓረብ ተኾይኑ፣ ናይ ሃይማኖት ተዝኸውን ነይሩ፣ ኢማራት ኣስላም ኣሕዋቶም እዮም ይድብድቡና ኣለዉ። በዚአን ሓደሽቲ ኣየራት ሃፋትም ስለ ዝኾኑ፣ ንሕና ድኻ ስለ ዝኾንና ይድብድቡና ኣለዉ። ቀሊል ስራሕ ኣይኮነን ዝግበር ዘሎ። በዓል ስዑድያ ንየመን ኣሕዋቶም ይድብድብዎም ኣለዉ። ስለዚ ሲ፣ ሓቂ እንተተዛረብና እዩ ዝሓይሽ። ንሕና ወሪድና እዚ ኩነታት እዚ መምፂና እምበር ብፖለቲካ ዓይኒ ኣይኮናን ኣቲናዮ። ንሕና በቲ ዙልም ዝግበር ዘሎ ብቲ ህዝቢ ግን ሰበብ ሰበብ የምፅኦ፣ ዘረባ ዘረባ የምፅኦ፣ ጉዳይ ጉዳይ የምፅኦ ተዛሪብና ማለት እዩ። ሕጂ እውን፣ እቲ ቃልሲ ስጋብ ዝሃለወ ካልእ ፕሮግራማት ኣነ ብወገነይ ኩሉ ጠጠው ኢሉ እዩ ዘሎ። ስጋብ እቲ ሰላምን ነቲ ህዝቢ ሓራ ዘውፅእን ስጋብ ዝመፅእ፣ ከም ዝበሎ እዚ መሓመድ ስልጤ ኣውሪደልኩም ዘለኹ፣ ኣይንፈልጥን። ጦርነት ይጅምር ደኣ እምበሪ መዓስ ይውዳእ ሰብ ዝፈልጦ የለን። እሱ ደኣ ኣብ 3 መዓልቲ ክድምስሶም እንድዩ ሓሲቡ ነይሩ። ኣብ 3 መዓልቲ ወዲኤ መፂኤ ክድምስሶም እየ። ሕጂ ትማሊ እንድሕር ሰሚዕኹሞ ነይርኩም ሲ፣ ዝዛረቦ ዝነበረ ሲ ብጣዕሚ ሸም እዩ፣ ሸም፣ ሸም እዩ፣ ሸም፣ ሸም። ኣነ ሰብኣይ እዚ ሓደ መዓልቲ ከዓ ብዛዕባኡ ኣስፊሐ ክዛረብ እየ። ስጋብ ሕጂ ተዛረብኩን ዘለኹ ኣስፊሐ ክዛረብ እየ እንሻላ ተዓላ። እዚ ክብለኩም ደልየ፣ ሸር በሉለይ። ኸይረኛ መዓልቲ ረቢ ይግበረልና። የውመል ጅምዓ፣ ሱረት ልካህፍ፣ ሰላት ዓለ ነቢ ነብዝሕ፣ ዱዓ ኣይንረሳሳዕ። ባረከላ ፊኩም፣ ጀዛኩም ላ ኸይር። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.